قدم كله أماسيو كاب منجست تجراي زوات مجلس يبتحنا له كم زسعب كنا أربعينا كاب منجست تجراي أب هلو كنتات تدرخو زوات ودعوي مجلسي حزب تجراي نزل على متسكينو كنبر مريح ألبو خونن كبتنن انت خيلهم دما حالواتو كطفؤن تليمم ጉጅለ አብይን ኢሳያስን ናይ ውሽጥን ናይ ደገነ ሓይልታት ብምጽፍጻፍ ኣብ ልዕሊ ህዝብ ትግራይ ንምግላጹ ዝኸብድ መስካሕክሕ ግፍዒ ምፍጻመ ካብ ዝጅምሩ 73 መዓልትታት ተቆፂሩሎ ደመኛታት ህዝብ ትግራይ ኣብቲ ፈለማ ኣሚተምዎ ዝነበሩ ተጋሩን ትግራይን ካብ ገጸ ምድሪ ናይ ምጥፋእ ውዲት ብንግሁ ዝተረድአ ህዝብና መሪሕ ውድቡ ሒዙ ጸረውረው ክሳብ ዝብሎም ደቂስዎም እዩ زاجيد بأمايت آشحات زقصر عصوب سراويت بالتجنان ورار حيلي إيرتران مريت تجراي رمت أكوينو بلعوة من لهم نفرتومن كبرتين أو التومنون ناب حمد تغيرن اللوام بأربعتي أوجن باراتن أب كله كبابتات تجراين بزجات موسف زي بالكيسارة عقلو زت أبوت ألاقي عمت أون معتو هزانات دك أنستيو አረጋውያንን መናእሰይን ኣብ ዘይወዓልዎ ክርስቲያንን ከበሳብስን ይውዕል ኣሎ ኣብ ቅድሚቶም በርቃዊ መጥቃዕትታት እናውረዱ ዝህጅምዎ ዘለው ጀጋኑ ሓይልታት ምክልኻል ህዝብ ትግራይን ጠጠው ክብል ዘይኸኣለ ክነሱ ብምኽንያት ዕድመን ጥዕናን ናብ ቅድበ ግንባር ክኸዱ ዘይከኣሉን ኣብ ደጀን ዝነበሩን ገዳይም ተጋደልትናን ኣመራርሓ ህዝብናን ማሪኸ ቀቲለን ናበለ ሰብ የጽምም ኣሎ ኣብዚ ሰሙን እዚ ነባራት ተጋደልትናን ኣመራርሓናን ዝኾኑ ብጻይ ስዩም መስፍን ብጻይ ኣባይ ፀሃየን ብጻይ ኣስመላሽ ወልደ ስላሴን ብኢድ ጸላኢ ተቐቲሎም ኣለዉ ናይዞም ብሉጻት ነባራት መራሕትና መስዋዕቲ ኣካል ምጽናትን ምብራስን ህዝብ ትግራይ ስለዝኾነ ዝበለጸ ክሕርነናን ቃልስናን እውን ናብ ዝለዓለ ብራኸ ሓፍ ክነብሎ ዘለዓዕል እዩ ኣብ ልዕሊ ገዳይም ጀጋኑና ዝተፈጸመ ቅትለት ክልተ መልክዕ ዘለዎ ምዃኑ ህዝብና ይርዳእ እዩ በቲ ሓደ ገጽ ጸላኢ ኣብ ቅድመ ግንባር ዘጋጥሞ ዘሎ ሰፍ ዘይብል ክሳራታትን ምሽፋንን ኣብ ልዕሊ ህዝብ ትግራይ ናይ ስነ ልቦና ጸቕጢን ምፍጣርን እንትኾን እቲ ካልእ ድማ መራሒ ሻዕብያ ኣብ ኢትዮጵያ ናይ ፖለቲካ ሕጽቦ ክካየድ ኣለዎ ብዝብል መሰረት ኣብ ቀርኒ ኣፍሪቃ ጭቡጥ ለውጢ ዘምፀ ኣተሓሳስባ ዝወነኑ ኣብ ልዕሊ ሻዕብያውን ዘየናሕስበትሪ ዘውርዱ ነባራት መራሕቲ ህዝብ ትግራይ ሙሉእ ብምሉእ ንምጥፋእ እዩ ጸላእትና ዘይተረድእዎ ግን ውልቀ ሰባት ብምቕታል ኣተሓሳስባን ስለ ንቦናን ትግራዋይ ክቐትሉ ዘይኽእሉ ምዃኖም እዩ ቃልሲ ህዝብ ትግራይ ናብ ሓዱሽ መንእሰይ ወለዶ ካብ ዝሰጋገረ ጸኒሑ እዩ ቅያን ውፊነትን አያታቱ ዝሰነቀ መንእሰይ ትግራይ ቃል አያታቱ ከይዕበረ እግሪ ጸላኢ እናስዓበ መስደመም ቅያ ዝሰርሕ ዘለውን ነዙ እዩ ጀጋኑ ነባራት መራሕትና ንዕስ ለወረርቲ ዓይንም ብርከኽን ኢሎም ኣብ ቅድሚ ጸላእቶምን ኣብ ቅድሚ ሞትን ደው ኢሎም ንሞት ስዒሮም ቃል ብጾቶምን ንህዝብ ትግራይ ዝኣተዎ ቃልን ኣኽቢሮም ብኽብሪ ተሰዊኦም ኣለዉ ዝኸበርካ ህዝብ ትግራይ ገዳይ መራሕትኻ ነታ መተካእታ ዘይብላ ህይወቶም ክልተ ግዜ ኣትሒዞም ጽንዓቶም ኣርዮም ኻዮም እቶም ደቅኻ ነቲ ዝኣተውልኻ ቃል ኣይዕበርን እሞ ሓበን ይሰማዕኻ ዝኸበርኻ መንእሰይ ትግራይ ኣያታትካ ምስ ኩሉ እርጋኖምን ሕማሞምን ነቲ ትግራይ ክጎብጥ ዝመጸ ጸላኢ ወጊድ ኢሎም ብኽብሪ ሓሊፎም ኣለዉ እዚ مرأيا مستنكراوي صنعات زخونه قيا اياتات كاسنيكا نقتلتي اياتات كان حزب خانه كم اون نتي عدخا زبر زلو عصوب ورار حيل صلاي نابزاتو اتيخا حنا كم تفدن لمون تግራይ مقبري تنبر معندريت وررتي كم زيت جبران اين طراطرن اتوم باورؤ مس ورار حيلي كساد حزكم تقاشحو زلخم ابالات مليشان وينتن بتي كاب ابن عر زحيل صنعاتكم زتحبنه بعشحات زقطر من اسي تግራይ ናብ ቃልሲ ይጽንበረሎ
مكلخال حيلتات تجراي مسوينتن ميليشاتاتن تواديدو نتي حدوش نابك السيزت امبرزلو من اسي حاويسوم ادما وررتنا نمحصار قريبنا لنا صلاقي كم بحدوش زجمرو باغار زتسني زمته دحساس صحياي تعربو كم زلا زملختيو سلازخونه نتو زيترف عوتنا كم تلمود صلاقي مأتون موصئن مسعان بتلمود جغننتكم كتدكعو صاوعيتنا نقرب مسواتي ازوم ببغنبارو زودقو زلو جغانو وحست تግራይ ንምፍጣር ጽኑዕ መሰረት ዘንጽፍ ምዃኑ ተረዲእና መስመርና ዓቲርና ንወስታናይ ዓወት ንመርሽ ዘለዓለማዊ ክብርን ሞገስን ንጀጋኑ ሰማዕታትና ክንዕወቲና መንግስቲ ትግራይ 8 ጥሪ 2013 ዓመተ ምህረት ናብዚ ቅጽል ዜና ትንሰግር መንእሰይ ትግራይ مسواتي مرحتنان حلاقة قالسنان يحرن النمبر ايين بركخنان كبرو غليصوم كاب مقلن كالኦት ከተማታት ትግራይን ስምዒቶም ዝገለጹና ዞም መናእሰይ ዝሰዓር ቃልሲ ጀመርናን ንቃልስ ዘለና ንጠቅላላ ህላውናን ናጽነት ህዝብ ትግራይን እዩ ቃልስና ድማ ዝብርትዕን ቀጻላይን ኢሎም ህዝብ ትግራይ ኣብዚ ሕሰዓት ካብ ኩሉ ግዜ ንላዕሊ ብሙሉእ ሓቦን ወነን ንቃልሲ ለዓለ ከም ዘሎ ዝገለጹ ዞም መናእሰይ ብዝጥዕሞም ተወዲቦም ናጽነት ህዝቦም ከግህዱ ድማ ንኩሎም መናእሰይ ትግራይ ጻውዒቶም አቅሪቦም ናይ ስልኪ መልእክቶም ኣለና ከም ዝስዕብ ክነቅርቦ ኢና ያው ተመስዋዕቲ ዞም መራሕትና እዚኦም ተቃልሱን ቀደም ጀሚሮም ሞዮም ሕጂውን ነበረኻ ኮይኖም ተሰውዮም ኣለው ወዲዮም ኣለው ተመልሰይውን ይሕሪንዎ እዩ ካብዞም መራሕትና አንደርስታንድ ብምግባር ንተቃልሲ እንግዲህ ጽበዘሎ ክውደብ ትቃለስ ውዱ አካለ ምጥላይ anyway حريني زلنا أفراني زلنا مسوات زيس كوريو ناو نسون كوارد يوم زلليو مسوات زيجين كوريو بمبادئ تو من سايون تحزبون understand غير وزلنا فراني لفتر مسوات زيون جدانون عيون كان بتوصل فوقو نقارو تقدم أكادم قديلا من ديوم مجا بناكل بجد ما نعرف كده يقولي هذا كل ما زي أنا محاضر شيء جزء نجارة فراني بفترة الخاص لو رأسنا كنا دمن لو يمكن حفر ممكن نقدر نقسم معنا عندهم الجارود لو معنا نتجارون معنا ما نتايدين وزيش محبوني معيون تتأناخر ناس تودي ناس ناسهم حدري ناسهم قال سنا قصة لينا بس ناسهم بروباغندا دمنا ناس رأسوا جادين من إيش ده دوم عين توجد زي فترة ناس توم تناتي يا هم تنري أزلنا قالسي خمس تود مرحتون كم حزهم زلوا يغطلهم زلوا يمزارون تقالسهم بيتود understand المزوار تمنى سي informal إن داتا إن داتا ودها قالسي بكل سبب زي كنا نهيز سلازخانة زود أجزي ود قالسي كبر كم زخانة يو discuss بجبر يا كلنا discuss نقول زيرتو ونا الله تحرنا الله نايت ود صاوعتون يثبت نايت من صاوعتون يثبت سو مستقل شجرات مستحجة قاعدين زول مسواتات تدماميرو بندرب زوالينن قداس حرينو هذا كله ديسكشن رأي زلنا تبوي ونا يزكى يحرنا كاي ما نسيت ما كل شيء زي ما تشم تودينا حبيبنا حضربوتاتنا حضرتهم ما له حدثوا كم حزب من بانا يقول فقط ولا حد فلو أدري كم حزب تسوي أم وبام يسميهم معنا كذين بس بروباغندا بسببنا الجوانس حضرهم كيعرنا قال بيزا عدينا تجرينا ما دمهم يفشلوا بدنا قاعدين هنس عندنا تودينا كدراجنا حيل نخلنا لما كتابي تيمتش كلنا نوينا أتي أم باجنن فاشستاون سرعات أبيين تمكحتنياتات مشارختون آب مرت آمستتاف وانجل كم زقبرو وزفلت يوم بز مسرت حزب تግራይ ንምንታይ መረጽካም ውድባት ፖለቲካ ድማ ንምንታይ ኣብ መረጽ ተሳተፍኩም ብዝብል ማዕለያ ዘይብሉ ግፍዒ ይፍጽመሎም ሎሙ ድማ ኣመራርሓ ውድብ ዓሲምባ ግዳያት ኮይኖም ኣለው ምሕደራ አብይ አሕመድ ኣብ መረጽ ትግራይ ዝተሳተፉ ኣመራርሓ ተናሕናሕቲ ውድባትን ነጠፍቲ ማሕበራዊ ሚድያን ጁንታሲ ኢሉ ብዘይ ሕንከት ከም ዝወንጀሎም ዝፍለጥ እዩ
ምክትል አቦ ወንበር ውድብ ዓሲምባ ተኣሲሮም ከም ዘለውን እቶም አቦ ወንበር ድማ ሓለዋቶም ከም ዘይተፈልጠን እቲ ዝረኸብናዮ ሓበሬታ ይመልከት ሕብረት አውሮፓ ንኢትዮጵያ ክህቦ ዝነበረ ሓገዝ በጀት ጠጠው ኣቢሎም እቲ ሕብረት ልዕሊ 1.5 ሚሊዮን ዶላር ዝኾነ ሓገዝ ገንዘብ ጠጠው ዘበሎም መንግስቲ ኢትዮጵያ ሰብኣዊ ሓገዝ ናብ ትግራይ ከይኣቱ ምኽልካሉ ምዃኑ ሮይተርስ ጸብጺቦም ላዕለዋይ ዲፕሎማት አውሮፓ ሕብረት ዝኾኑ ጆሴፕ ቦሬል ከም ዝበልዎም መንግስቲ አብይ ንህዝቢ ትግራይ ክበጽሕ ዝግብኦ ህጹጽ ረድኤት ክበጽሕ ዘይተሓባበር እንተኾይኑ እቲ ሓገዝ በጀት ፈሰስ ከም ዘይግበር ብዕሊ ኣፍሊጦም ኣለዉ ኣብ ወርሒ ታሕሳስ ምሕደራ አብይ ህጹጽ ሓገዝ ንትግራይ ከኣቱ ተስማሚዑ እኳ እንተነበረ ብቃሉ ከም ዘይተረኸበ እቶም ላዕለዋይ ዲፕሎማት ኣፍሊጦም እቲ ኣብ ልዕሊ ትግራይ ዝካየድ ዘሎ ኩናት ካብ ሕጊ ምኽባር ሓሊፉ ሓደጋ ቀርኒ ኣፍሪቃ ከም ዝኾነ ድማ ሕብረት አውሮፓ ገሊጹ ሕብረት አውሮፓ ኣብ ትግራይ ንዘሎ ሰብኣዊ ቅልውላው ንምሕጋዝ ተደጋጋሚ ሕቶ እንተቕረበ እኳ ክሳብ ሕዚ ረድኤት ከኣቱ ምሕደራ አብይ ከም ዘይፈቐደሎም የፍልጥ በዚ ምኽንያት ድማ ህዝቢ ትግራይ ብጥይትን ብጥሜትን ይውዳእ ኣሎ ይብል ዕለታዊ ዜናና ነዚ ይመስል ነይሩ ኣብ ካልእ ዜና ተመሊስና ክሳብ ንረኸብ ሰናይ ቀነ ትግራይ ትስዕር